ኣመዛዚንካ ኢኻ ትዘርብ። ምናልባት ብዙሕ እምነታት ዘለዎ ሃገር እንድሕር ኮይኑ ንኹሎም ዘተሓቋቑፍ ዘረባ ክትዛረብ ግቡእ እዩ። መጀመርያ ግዜ ሃይማኖት ንፍቕርን ንሰላምን ንምክብባርን ይመጽእ። ልክዕ። Religion, it came for peace, for love, for unity ይብሉ። ድሕሪ ብዙሕ ዘመናት፣ ድሕሪ ብዙሕ ዘመናት እቲ እምነታት ነቲ እምነታት ከም መሳርሒ ዝገበርዎ ኣለዉ። ተኸተልቲ ናቶም ዘይኮነ ብሽም ሃይማኖት ገይሮም ገንዘብ ዝድልቡ፣ ብሽም ሃይማኖት ገይሮም መሳፍንቲ ክኾኑ ዝደልዩ። እምነት ኣይኮነን ዘባእስ ዘሎ፣ ውልቃዊ ርብሓ ውልቃዊ ረብሓ። ብእምነት ኣምሲልካ ምግባር እዩ። ወዲ ሰብ ኣብ ውሽጢ ሳይንስ፣ ኣብ ውሽጢ ስነ ፍጥረት እዩ ዝምዕብል። ንባህርያት ክቕይር ኣይክእልን። ስቴፕ ባይ ስቴፕ ኮ ናብ መቓብር ኢኻ ትኸይድ። ጸሓፋይ፣ ፈራዳይ፣ ሊቃውንቲ፣ ክንደይ ሊቃውንቲ እንዲና ቀቢርና፣ ክንደይ ዝመሃዙ፣ ክንደይ ዝኸኣሉ። ሕጂ ንዓኣ ዝገብር who is እቲ ክትሪኦ ዘይትኽእል ሓይሊ እዩ። ንሱ ኸዓ መንፈሳዊ ሓይሊ ወይ መለኮታዊ ሓይሊ እዩ። መለኮታዊ ሓይሊ ስሕጅ በቲ ተኣምርቲ ኢኻ ኸዓ ዝፈጠረ ኣሎ ኢልካ ነቲ ፈጣሪ ተምልኾ። መብዛሕትኡ ግዜ እዚ ኣነ ኮይኑ ዝረኣየኒ እዚ ቀቢላዊ፣ ኣውራጃዊ እንድሕር ኮይንካ፣ ቀዳማይ ነገር ዕብየት ክተርኢ ትኽእልን ኢኻ፣ ክትዓብስ ኣይትኽእልን ኢኻ። ክትነብር እውን ትኽእል እኳ ኢኻ፣ እናተናኸስካ፣ እናተበዳደልካ ክትነብር ትኽእል። ወዲ ሰብ ቀዳማይ ነገርሲ ንኹሉ ክሓቕፎ ዝኽእል ጂኦግራፊ ክኣምን ኣለዎ። ኣብ ውሽጢ ኣቲኻ ግን እቲ ኣብ ውሽጢ ዘሎ ናይ ጂኦግራፊያዊ ምፍልላይ ንዑ ትኣምን እንተኾይንካ፣ ንእሽተይ ኢኻ፣ ክንድቲ ይኣኸልካን። ክንድቲ ልኡላውነትሲ ኣይኣኸልካን። ልኡላውነት ትርጉሙ ይትፈልጦን ኢኻ ማለት እዩ። ሕጂ እዚ ዓለም ለኻዊ ዘራርባ እየ ኣነ ዝዛረብ ዘለኹ። ልኡላውነት ማለት ሓቢርካ ብሓንሳእ ትኾርዓሉ ሃገር ማለት እዩ። ኣውራጃ ግን ፈንጪልካ ምስቲ ኣውራጃ እንድሕር ተጋጭዎ ኮይንካሲ ናይቲ ሃገር ዕብየት ኣይትኣምንን ኢኻ ማለት እዩ። ወይ በይንኻ ክትከብር ትደሊ ኣለኻ። በይንኻ ምኽባር ከኣ ክህሉ ይኽእልን እዩ ኣብ ሓደ ሃገር። ኣብ ሓደ ሃገር ምስ ትሓብር ኢኻ ትኸብር። እዚ ዓለም ለኻዊ ኣተሓሳስባ እዩ። ግን ሰብ ኣውራጃ ገለገለ ዝኣምን እንድሕር ኮይኑስ ዓማጺ እዩ። እንታይ ኣውራጃስ ካብ መን ከብልጻ ደልዩ? ዘይቲ ኣውራጃስ ምስተን ኣሕዋተን ኣውራጃ ተጠቕሊላ እንድያ ምስቲ ሰብ ምስ ልኡላውነት ዝምዘን። ካብ ልኡላውነት ወጺኻ ትሓስብ ተኾይንካስ ድሑር ኢኻ። ካልኣይ ገር ምናልባት ጸላኢ ናይቲ ህብረተሰብ እውን ትኸውን። ምናልባት እውን ነቲ ሃገር ኣይትብጽሖን ትኸውን። Who knows? ከም ዘይብጽሓካ ትፈልጥ ትኸውን። ኣብ ዓለም መብዛሕትኡ ግዜ እተን ዝዓበያ ሃገራት ንዚታት ዘጥፍኣ እየን። ኣውራጃዊ፣ ስኢልካ እዚ እምነታዊ ገለ ዘጥፍኣ ንሓደ ወዲ ሃገር ብኽእለቱን ብዓቕሙን ዝነብረላ ፍትሓዊት ሃገር ዘበሃል ኩሉ ሻዕ ኣብ ልኡላውነት ተመስረተ እዩ። መጀመርያ ግዜ ሰብ ኣብ በቦቱ እዩ ዝኾርዕ። እመነኒ። ገዛኻ እዩ ዘኽብረካ። እሳ እታ ሃገር ተብለካ። ሃገር እኮ ኩልኻ ማዕረ ትነብር ማለት ኣይኮነን። ክመጽእ ኣይክእልን እዩ። ሓደ ጸሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ስቤዛ ምጽእ፣ ሓደ ገለ፣ ወላ ሓደ ስኡን ገለ ክትከውን ትኽእል ኢኻ። እዚ ወላ ሓደ፣ እዚ ደረጃ ናይ ናብራ እዩ። ግን ኣብ ውሽጥኻ ዝስምዓካ ሃገርካ እዩ። ሲኔማ ሰመረ። ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ሲኔማ ሰመረ፣ ኣብ ዘለኹሞ ሰናይን ጥዕናን ክህልወልኩም እናተመነና፣ ብመሰረት ዘቕረብኩሞ ጠለብ፣ ንሎሚ ኸኣ እቲ ኣዚና ንፈትዎ ኣቦናን ኣያናን ሓውናን ወዲ ጀበሊ ኣቕሪብናልኩም ኣለና እሞ፣ ናብኡ ክነብለኩም ኢና። ሰናይ ምክትታል። ወዲ ጀበሊ፣ እንኳዕ ብሰላም መጻኻ። ሳምሶም ሃፍቶም ዝበሃል ሓደ ግዱስ ኣድናቒኻ ዝጸሓፈልና መልእኽቲ ከኣ ናባኻ ክነብላ። ብዛዕባ ሃይማኖትን ኣውራጃን ብተደጋጋሚ ሰብ ክካታዕ ክርኢ ከለኹ ደስ ኣይብለንን እዩ። ብዙሕ እውን ኣይፈትዎን እየ። እወ። ሕጂ ግን ሰባት ሕሉፍ ሓሊፍዎም ኣምላኽ ኣሎን የለን፣ ፈጣሪ ኣሎ የለን ኣብ ዝብል ዓቢ ክትዕ ይኣትዉ እሞ፣ ነዚኦም ከምዚ ኢሎም ዝካትዑ ሰባት እንታይ መልሲ ምሃብካልና? ምናልባት ኣነ ሕጂ ብስፍሕ ዝበለን ብዝርድኣንን፣ ብኾይኑ ዝርድኣንን ብስፍሕ ዝበለን ክገልጾ ገለ መለ፣ መጀመርያ ግዜ ሙሴ፣ እዚ ናይ ኦሪት እንድዩ። ሕጂ ኣመዛዚንካ ኢኻ ትዘርብ። ምናልባት ብዙሕ እምነታት ዘለዎ ሃገር እንድሕር ኮይኑ፣ ንኹሎም ዘተሓቋቑፍ ዘረባ ክትዛረብ ግቡእ እዩ። መጀመርያ ግዜ ሃይማኖት ንፍቕርን ንሰላምን ንምክብባርን ይመጽእ። ልክዕ። Religion, it came for peace, for love, for unity ይብሉ። ሃይማኖት ንፍቕርን ንሰላምን፣ ዳሕራይ ግን ድሕሪ ብዙሕ ዘመናት፣ ድሕሪ ብዙሕ ዘመናት እቲ እምነታት ነቲ እምነታት ከም መሳርሒ ዝገበርዎ ኣለዉ። ተኸተልቲ ናቶም ዘይኮነ ብሽም ሃይማኖት ገይሮም ገንዘብ ዝድልቡ፣ ብሽም ሃይማኖት ገይሮም መሳፍንቲ ክኾኑ ዝደልዩ ንሳቶም ኣብለ። ግን ምናልባት ኩሉ እምነታት፣ ምሳሌ፣ ኢየሱስ፣ ሙሴ ሕጊ ሒዙ መፅዩ። ኢየሱስ ፍቕሪ ሒዙ መፅዩ። ምስልምና ሰላም ሒዙ መፅዩ። ኣብ ምንታይ ይፈላለ? ኣብ ዕምቀት፣ ኣብ ኣገላልፃ ናይ። ግን ናይ ኣብርሃም ሃይማኖት፣ ስለዚ ኩልኩም ተኸባቢርኩም ሓደ ሃይማኖት ንሓደ እምነት ዘይብሉ፣ እምነት ዘይብሉ ንእምነት ዘለዎ ጸልእ። እምነት ዘለዎ ንእምነት ዘለዎ ይጸልእን እዩ። ርጉም ንክርስትና ብዘይገባብ ዝሓዘን ርጉም ንምስልምና ብዘይገባብ ዝሓዘን ኣይፋተውን እዮም። ምክንያቱ ነቲ እምነት ንክጸጥቁሉ ይኮኑን ሒዞሞ፣ ንክወዳደሩሉ እዮም ሒዞሞ። ሃይማኖት ግን እምነት ንክትወዳደሩሉ ይኮንካ፣ ንክትጸጥቀሉ ኢኻ ትሕዝ። ጽድቂ ድማ ብጽቡቕ ምግባር እዩ። ጽቡቕ ምግባር ድማ ነፍስኻ ገዲፍካ ንሰብ ግበር ስለ ዝብል፣ ንምሳሌ ኣብ ክርስትና እምነት ምናልባት ኩሎም ክርስትና ኣሚኑን ንክርስትና ወዲ ማሕበር ኮይኑ፣ ወዲ ማሕበር ኮይኑ ሃይማኖት እዩ። ንክርስትና ኣብ ግብሪ ውዒሉ እንድሕር ኮይኑ ግን እቲ ኣብ መጽሓፍ ቅዱስ ዝበሎ ኢየሱስ ክርስቶስ ከምቲ ክርስትያን ዝብልዎ ማለት እየ። ከምቲ ክርስትያን ዝብልዎ እቲ መጽሓፍ ቅዱስ ኣብ መጽሓፍ ቅዱስ ዘሎ ክገብሮ ዘይክእል እንድሕር ኮይኑ ጥራይ ምዝጉብ ኮይኑ፣ እዚ ምዝጉብ ክርስትያን እዩ። ስምዒት እዩ ዘለዎ እምበር ክገብሮ ኣይክእልን እዩ። ኣስላማይ ከዓ ከምኡ። ሕጂ ሃይማኖት እምነት ኣይኮነን ዘባእስ ዘሎ፣ ውልቃዊ ርብሓ ብእምነት ኣምሲልካ ምግባር እዩ። ብዛዕባ እግዚኣብሄር ኣሎ የለን ከዓ ኣነ ከም ናተይ ግምት፣ ንምሳሌ ሲ ኣንጭዋ፣ ጻጸ፣ ሃመማ፣ እዚ በረኻ ዘለዎ ኣራዊት ገለ መለሲ ተመስርሓ ኣይኮናን። ድሙስ ከልቢ ክትመስል ኣይትኽእልን እያ፣ ከልቢ ድሙ ክመስል ኣይክእልን፣ ጻጸ። እዚ ሕጂ መለኮታዊ ኣሰራርሓ እዩ። ንምሳሌ ማኪና ክሰርሑ እንድሕር ኮይኖም ጸዓዱ ሲ ወይ ሊቃውንቲ እምበር ጸዓዱ ከዓ ኢልና ክሳዕ ሕጂ ዘይተማሃርና። ጻዕዳ ጥራይ ኣይኮነ ብፍላይ። እዞም ዓበይቲ ሊቃውንቲ ገለ መለ ሓደ ፋብሪካ ክገብሩ ከለውስ ክንዲ ክልተ ኣስመራ እዮም ዝገብሩ። ክንዲ ክልተ ኣስመራ ሲ 10,000 ሰብ እዩ፣ 20,000 ሰብ እዩ ዝቕመጦ። ሕጂ ኣብዚ ጎማ በይኑ ይስራሕ፣ ሲሊንድሮ በይኑ ይስራሕ። ንምሳሌ እታ ፒያንታ ዝብልዋ በይና ትስራሕ፣ ዲፍረንስያለ በይኑ ይስራሕ፣ ጎማታት በይኑ ይስራሕ፣ ይምስራሕ ማለት እዩ። ግን እግዚኣብሄር ክእለት ስለ ዘለዎ ንነብሪ ኣብ በረኻ የራብሖ። ንምሳሌ ካብ መሬት፣ ኣነ ሕጂ ተማሃርኩም ካብ ሰብ ዝወስ፣ ካብ መሬት ንፀሓይ 125 ሚልዮን ማይልስ እዩ። ካብ ፀሓይ ብርሃን ክመጽእ ከሎ ብ8 ደቂቕ ይመጽእ። ኢኻ ተተኣምር ቀዲዱ ይመጽእ። ኣስተውዕል። ኣነ ንተሰነይ 120 ሚልዮን ማይልስ እንድሕር ኮይኑ ክሳዕ ዝኣርግ ይኸይድ ኣለኹ ማለት እዩ። ሕጂ ንዚ መን የመስርሖ? ፋብሪካ ድዩ ዘመስርሖ? ሓይሊ እዩ። ሓይሊ መን ንብሎ? በብዘራርባኻ ሓይሊ ማለት እንታይ ማለት እዩ? ንስኻ ክትሪኦ ዘይትኽእል ሓይሊ ማለት እዚ ናይ ሃይለ መለኮታዊ እምነት እዩ። ምኽንያቱ ሳይንስ ኣብ ምንታይ ይጨርስ? ኣብ ኔጌቲቭ ፖዚቲቭ ይጨርስ። ድሕሪኡ እንታይ ይኸውን? እንታይ ይኸውን? ኣተም ይኸውን። ድሕሪ ኣተም ነገር ይኸውን። ድሕሪ ነገር ንስኻ በቲ ተዋሃበካ ናይ ተፈጥሮ ብቕዓት ንዕኡ ኣራቢሕኻ ብዙሕ እዚ ሕጂ በፂሕዎ ዘሎ ቴክኖሎጂ ትገብር። ግን ወርሕን ፀሓይ፣ መሬት ንነብሳ ክትዘውር ኮላ መን የዝራ? ቀትርን ለይትን ከም ዝገብራ ኣሜሪካውያን ከዝርዋ ክእሉ። ንምሳሌ መሬት ኣብ ነፍሳ ክትዘውር ኮላ መሬት ሲ ዓባይ እያ፣ ቀሊል ኣይኮነን። ኣብዛ እቲ ግራቪቲ ገለ ዝብሎ ወዲ ሰብ ኣብ ውሽጢ ሳይንስ፣ ኣብ ውሽጢ ስነ ፍጥረት እዩ ዝምዕብል። ንባህርያት ክቕይር ኣይክእልን። ምሳሌ ዋላ 10 ግዜ ቴክኖሎጂ ዕቤ ካብ ሞት ኣይትተርፍንኻ። 10 ግዜ ቴክኖሎጂ ዕቤ ካብ እርጋን ኣይትድሕንንኻ። ሰብ ግቡኡ ወዲኡ ናብ ዘይፈልጦ እዩ ዝኸይድ። ንስኻ ምሽ ካብ ዘይትፈልጦ ትመጽእ? ካብ ዘይትፈልጦ። ኣብ ከብዲ ኣዴኻ ከለኻ ጸልማት እዩ። ካብ ከብዲ ኣዴኻ መጺኻ ንመን ትርኢ? ኣዴኻ ትርኢ። ኣዴኻ መጀመርያ ውፅእ ምስ በልካ ካብ ከብዲ እቲ ናይ ተፈጥሮ ሓይሊ ንበሎ። እስኪ ዋላ ንዖም ክጥዕሞም ነቶም እግዚኣብሄር ኣሎ ዶ የለን ዝብሉ ናይ ተፈጥሮ ሓይሊ ንበል። ናይ ተፈጥሮ ሓደስ፣ ናይ ተፈጥሮ ሓይሊ ሽዑ ተወሊዱ ቆልዓስ ጡብ ይፈልጥ። ኣይነበረን ኣብ ውሽጢ ኣብ ክስታይ ርአ፣ ተኣምር ናይ ክስታይ። እዚ ሕጂ፣ እዚ መለኮታዊ እምነት ንሕና፣ እዞም ኣመንትና እንታይ ንብሎ? ኣስላም ንኹን ንኹን፣ ኣስላም ኣላህ ይብልዎ። ክርስትያን እዝግኣብሄር ማለት ሲ፣ እወ፣ ኣምላኽ፣ ኣምላኽ፣ ተምልኾ ማለት እዩ። ተምልኾስ ልዕለኻ እዩ። ሰብሲ ይመውት እዩ። ኣነ ፍርቂ ለይቲ ኣፍ ይጨኑ፣ ንስኻ ፍርቂ ለይቲ ኣፍካ ጨኑ፣ ንስኻ ሽቓቕ ትኣቱ፣ ኣነ ሽቓቕ ኣቱ። ማለት ሰብሲ ምሉእ ኣይኮነን። እወ። ንስኻ ትኣርግ፣ ኣነ ኣርግ። ሕጂ እዚ መን የመስርሖ? ግን እቲ ሰብ ከምኡ ተዋሃቦ ሰብ ካብቶም ካልኣት ደቂ ኣዳም ንላዕሊ ሓስብ። ምሳሌ ማኪና ሰርሕ፣ ማኪና ምህዝ፣ ማለት ሕጂ ብ1885 ማኪና ዝመሃዙ ኣለዉ። ሚስተር ቦን፣ ምሳሌ ሚስተር ቦን ሕጂ መጀመርያ እዚ ናይ ፒስቶን ላዕልን ታሕትን፣ እዚ መበል ምሽካላ ምጽቃጥ፣ ምስሓብ፣ ምጽቃጥ፣ ምብራዕ፣ ምውጻእ፣ እዚ ኦፍ ኮርስ እቲ ነታ ማኪና ዘልዕላ ማለት እዩ። ከምኡ ኢሎም እዚ ዝመሃዙ ሕጂ ሲ ቀለልቲ ክትብሎም ኣይትኽእልና። ኣብ ተፈጥሮ ተዋህቦም ጸጋ እዩ። እሶም ሲ ዝጋበረ ሕጂ ንመን ደኣ እሞ ክንኣምን? ልክዕ። ነቲ ንዓለም ከምዚ ገይሩ ዘኹላ ጸሓይን ንግሆን ቀትርን ዝፈጥር፣ ካብዚ ወጺኻ፣ ካብዚ ኣትሞስፈር ወጺኻ ቀዲድካ ልክዕ ክትከይድ ትኽእል። ምሳሌ ዋላ ንወርሒ ብጻሕ፣ ኣብ ወርሒ እንታይ ክትገብር ትኽእል? ተኣምር ኢኻ ትርኢ። ነታ ወርሕስ ካልእ ባህርያት ክትገብረላ ኣይትኽእልን ኢኻ። ግን እቶም ካባና ዝፈልጡ፣ ምሽ ፕሮፓጋንዳ ኣሎ ሕጂ፣ እቶም ካባና ንላዕሊ ዝፈልጡ ሳይንቲስት ጥራይ ዝገበርዎ ይነግሩኻን እዮም። ክተምልኾም ከኣ ደልዮም። እዚ ካልእ ኣይኮነን። ኣብኡ ምስ መጹ ይጠፍኦም እዩ። ምኽንያቱ ካብ ርቀት 10 ግዜ ፍለጥ፣ ናይ ወዲ ሰብ ፍልጠት ምስ ናይ ፈጣሪ ክተመዛዝኖ ከለኻ ክንዲ ጽፍሪ ብጎቦ እዩ። ሰብ ክንዲ ጽፍሪ ብጎቦ እዩ ዝፈልጥ፣ ምስ ፍልጠት ናይ እግዚኣብሔር ማለት እዩ። ስለዚ እዛ ሕቶ መጽያ ጸንሐት፣ ኣሌክሳንደር ዘምጽኣ ሕቶ እንድያ። እቶም ኣምላኽ የለን ወይ ከኣ ኣምላኽ ኣሎ፣ ፈጣሪ ኣሎ፣ ፈጣሪ የለን ኢሎም ዝካትዑ ሰባት፣ ጭቡጥ ዝኾነ መደምደምታ ክሳብ ዘይሓዙ፣ ወዲ ጀበሊ ግን ብቐዳማይ ኣብ ዝሓለፈ ክፋላት ምስ ሪም ዘካየድካዮ ቃለ መሕትት፣ ፈጣሪ ኣሎ ዝብል መደምደምታ ምሃብካ ኣብ ክትዕ የእትዩ ዝብል ሓሳብ ተመሊሳትሉ ክትከውን ተስፋ ይገብር። ዋላ መን የእርገካ? ዕድሜኻ። እናወግሐ እንድሕር ከይዱ፣ ማርሻንዴትሮ ትምለስ ዳኻ? ሕጂ እናወግሐ እንድሕር ከይዱ፣ ስቴፕ ባይ ስቴፕ እኮ ናብ መቓብር ኢኻ ትኸይድ። ጸሓፋይ፣ ፈራዳይ፣ ሊቃውንቲ፣ ክንደይ ሊቃውንቲ እንዲና ቀቢርና? ክንደይ ዝመሃዙ፣ ክንደይ ዝኸኣሉ። ሕጂ ንዓኣ ዝገብር who is? እቲ ክትርእዮ ዘይትኽእል ሓይሊ እዩ። ንሱ ኸኣ መንፈሳዊ ሓይሊ ወይ መለኮታዊ ሓይሊ እዩ። መለኮታዊ ሓይሊ ስሕጅ በቲ ተኣምር እቲ ኢኻ ኸኣ ዝፈጠረ ኣሎ ኢልካ ነቲ ፈጣሪ ተምልኾ። ልክዕ። እምበኣር ኣሌክ ሓወይ፣ ኣቐዲምካ እዛ ሕቶ ኣቕሪብካያ ዝጸናሕካ፣ ኣብ ዝሓለፈ ወዲ ጀበሊ ምስ ሓፍትና ሪም ዘካየዶ ቃለ መሕትት፣ ፈጣሪ ኣሎ ኢሉ ንዝሃቦ መደምደምታ ብዙሓት ሰባት ኣካቲዑ ንዝብል ሓሳብ ንመደምደምታ ክትህብ ኣይነበረካን። ፈጣሪ ኣሎ ድዩ የለን እዚ ኢሎም ዝካትዑ ሰባት ከኣ ጭብጢ የብሎምን። ስለዚ እዚኣ ክተብርሀልና ኢልካ ሓቲትካያ ዝነበርካ ወዲ ጀበሊ ብሰፊሕ መግለጺ መሊስልካ ክኸውን ተስፋ ንገብር። ናብ ካልእ ሕቶና ክንቅጽል ኢና ወዲ ጀበሊ። ጽብቕቲ ነጥቢ ኢኻ ኣበጊስካ ኔርካ ኣሌክ፣ ብዛዕባ ኣውራጃ ዝብል ሓሳብ እውን ኣቕሪብካልና ኔርካ። ወዲ ጀበሊ እውን ትንክፍ ኣቢልዋ ጸኒሑ እዩ። ኣብ ኣውራጃ ትኹረት ገይሮም ዝካትዑ ወይ ብኣውራጃ ብቐቢላ ነንሕድሕዶም ኣብ ውድድርን ክርፍስን ዝኣትዉ ሕብረተሰባት ዝበቑለሉ ዓለም ኢና በጺሕና ዘለና። ኣምላኽ ይመስገን ረብል ዓለሚን ይሓልወና። ኣብዚ ሃገርና ግን ከምኡ ዓይነት ርድኢት ኣተሓሳስባ የለን። ኣብ ከምዚ ዓይነት ኩነተ ኣእምሮ ኣትዮም ዝካትዑን ኣብ ካልእ ምትህልላኽ ዝበጽሑ ሰባት ከ እንታይ ምበልካዮም? መብዛሕትኡ ግዜ እዚ ኣነ ኮይኑ ዝረኣየኒ እዚ ቀቢላዊ፣ ኣውራጃዊ እንድሕር ኮይንካ፣ ቀዳማይ ነገር ዕብየት ክተርኢ ትኽእልን ኢኻ፣ ክትዓብስ ኣይትኽእልን ኢኻ። ክትነብር እውን ትኽእል እኳ ኢኻ፣ እናተናኸስካ፣ እናተበዳደልካ ክትነብር ትኽእል። ወዲ ሰብ ቀዳማይ ነገር ሲ ንኹሉ ክሓቕፎ ዝኽእል ጂኦግራፊ ክኣምን ኣለዎ። ሕጂ ብጂኦግራፊ እንድዩ ዝእመን ዘሎ። ጂኦግራፊ ሲ ብኡ ኢኻ ትኾርዕ። ኤርትራዊ ብኤርትራ ኮርዕ፣ ኢትዮጵያዊ ብኢትዮጵያ ኮርዕ፣ የመናዊ ብየመን ኮርዕ፣ ሶማላዊ ብሶማሊ ኮርዕ፣ ስዑዳዊ ብስዑዳዊ ኮርዕ። ኣብ ውሽጢ ኣቲኻ ግን እቲ ኣብ ውሽጢ ዘሎ ናይ ጂኦግራፊያዊ ምፍልላይ ንዑ ትኣምን ተኾይንካ ንእሽቲ ኢኻ፣ ክንድቲ ይኣኸልካን። ክንድቲ ልኡላውነት ሲ ኣይኣኸልካን። ልኡላውነት ትርጉሙ ይትፈልጦን ኢኻ ማለት እዩ። ሕጂ እዚ ዓለም ለኻዊ ዘራርባ እየ ኣነ ዝዛረብ ዘለኹ። ልኡላውነት ማለት ሓቢርካ ብሓንሳእ ትኾርዓሉ ሃገር ማለት እዩ። ኣውራጃ ግን ፈንጪልካ ምስቲ ኣውራጃ እንድሕር ተጋጭዎ ኮይንካ ሲ ናይቲ ሃገር ዕብየት ኣይትኣምንን ኢኻ ማለት እዩ። ወይ በይንኻ ክትከብር ትደሊ ኣለኻ። በይንኻ ምኽባር ከኣ ክህሉ ይኽእልን እዩ ኣብ ሓደ ሃገር። ኣብ ሓደ ሃገር ምስ ትሓብር ኢኻ ትኸብር። እዚ ዓለም ለኻዊ ኣተሓሳስባ እዩ። እዚ ወይ ንገሊኦም ደጊፍካ ንገሊኦም ነጺልካ ማለት ኣይኮነን። ኣብ ዓለም መብዛሕትኡ ግዜ እተን ዝዓበያ ሃገራት ንዚታት ዘጥፍኣ እየን። ኣውራጃዊ፣ ስቕ ኢልካ እዚ እምነታዊ ገለ ዘጥፍኣ ንሓደ ወዲ ሃገር ብኽእለቱን ብዓቕሙን ዝነብረላ ፍትሓዊት ሃገር ዘበሃል ኩሉ ሻዕ ኣብ ልኡላውነት ተመስረተ እዩ። ግን ሰብ ኣውራጃ ገለገለ ዝኣምን ድሕር ኮይኑስ ዓማጺ እዩ። እንታይ ኣውራጃስ ካብ ምን ከብልጻ ደልዩ? ዘይቲ ኣውራጃስ ምስተን ኣሕዋተን ኣውራጃ ተጠቕሊላ እንድያ ምስቲ ሰብ ኣብ ምስ ልኡላውነት ዝምዘን። ካብ ልኡላውነት ወጺኻ ትሓስብ ተኾይንካስ ድሑር ኢኻ። ካልኣይ ገር ምናልባት ጸላኢ ናይቲ ሕብረተሰብ እውን ትኸውን። ምናልባት እውን ነቲ ሃገር ኣይትብጽሖን ትኸውን። Who knows? ከም ዘይብጽሓካ ትፈልጥ ትኸውን። ሕጂ እቲ ኣውራጃዊ ከም ምናልባት ሕጂ ዓለማዊ እያ ነዛርብ ዘለኹ። ምናልባት ነቲኦም ደጊፉ ገለ ካይብል ሰብ። እንድሕር ኣነ ኣውራጃዊ ኮይነ ኣብቲ ዓዲ ንገዛእ ርእሰይ እቲ ኣውራጃዊ ናይ ብጽሓንን እዩ። ምናልባት ነቲ ኣውራጃ ምስ ካልእ ኣውራጃ ከጋጭዎ ደሊ። ንምንታይ እቲ ሃገር ብዙሕ ኣይብጽሓንን እዩ። ከም ዘይብጽሓኒ ኣምን ኣለኹ ብውሽጢ ማለት እዩ። እቲ ናይ ብሓቂ ግን ዝተምሃረ ትርጉም ልኡላውነት ዝፈልጥ ኣውራጃዊ ክስምዖ ኣይክእልን እዩ። ብኣውራጃውነት ምፍልላይ ዝዓበየ ሃገር ኣይራናን። ብጀካ ተጻደፈን ተጣፈአን ማለት እዩ። ብጣዕሚ ጽብቕቲ መግለጺት እያ እዚኣ ወጀበል ሓወይ። ኣብ መወዳእታ ክሓታ ደልየ ዘለኹ ብስፓይደር ዝልለ ግዱስ ተኸታታሊ ናይ ሲኔማ ሰመረ ከምኡ እውን ብልቢ ዘድንቐካ ተኸታታሊ ናይዚ መደብና እዩ። ሓንቲ ጽብቕቲ ሕቶ ኣልዒሉ ኣሎ። ምስኣ ውስኽ ከብለሉ እየ። ሓደ ሰብሲ ጽቡቕ ነገር ደልዩ ካብ ገዝኡ ይወፍር። ደልዩ ደልዩ ከዓ መወዳእታ ገዝኡ ብልጽቲ ስለ ዝኾነት ንገዝኡ ይምለስ። ግን እቲ ዝበለጸ ነገር ኣብ ሃገርካ ኮንካ ምስራሕ፣ ኣብ ሃገርካ ኮንካ ንዕቤት ሃገርካ ምሕሳብ እዩ ዝብል ርድኢት ኣለኒ። እዞም መንእሰያት ንስደት ከም ምርጫ ወሲዶም ከይሓስቡ ኣብ ዘለውዎ እውን ዓቢ ስራሕ ክሰርሑ ከም ዝኽእሉ ከም ሓበሬታ ወይ ከዓ መብርሂ ክትበልና ኣብለካ። ኣነ እንታይ መሲሉ እኳ ንሕና ክንርዳእ እንድሕር ኮይንና ኣብዚ ዓለማዊ ንሕና ሓደ ኣካል ናይ ዓለም ስለ ዝኾንና ዓለማዊ ኢና ንዛረብ። ኣነ ንሕና ከምኡ እየ። ዓለማውን ትሕትናን ምቕሉልነትን ሰብ ምፍቓርን ኢና። ኣነ ንሳ እየ ዝዛረብ። ብኣይ ከዓ ሰብ ፈቲኒ። እዚ ስቕ ኢልካ ካብ ሕጊ ዝወፀ ካብ ስነ ምግባር ዝወፀ ስለ ዘይኮነ ሕጂ እንታይ ባህላ እየ መሲልኳ መጀመርያ ግዜ ሰብ ኣብ ቦቱ እዩ ዝኾርዕ። እመነኒ። እሳ እታ ሃገር ተብለካ። ሃገር እኮ ኩልኻ ማዕረ ትነብር ማለት ኣይኮነን። ክመጽእ ኣይክእልን እዩ። ሓደ ጸሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ስቤዛ ምጽእ፣ ሓደ ገለ ወላ ሓደ ስኡን ገለ ክትከውን ትኽእል ኢኻ። እዚ ወላ ሓደ እዚ ደረጃ ናይ ናብራ እዩ። ግን ኣብ ውሽጥኻ ዝስምዓካ ሃገርካ እዩ። ንዓኻ ዝመስል ህዝቢ፣ ከም ናህካ እምነት። ሕጂ መልክዕ ክበሃል ከሎ ዘይከባቢ እዩ። ምልኩዕ ሰብ የለን፣ ግናይ ሰብ እውን የለን። ሰብ እኮ ምልኩዕ እዩ፣ ግን ናይ መን ይዓጅቦ? ተፈላለየ መልክዓት ስለ ዘሎ፣ እቲ መልክዕ ኩሉ ሓደ መልክዑ ከሎሲ ብመለኮታዊ እምነት ገስ ቅይሕ ዝበለ ከደረዋይ ዝበለ እዚ ወላ ሓደ ስለ ካባኻ ዝፈለጠ። ሕጂ ንምሳሌ ንጸዓዱ ሰብ ዘኽብሮም ገለ መለ ስለምንታይ? ጸዓዱ መጀመርያ ግዜ ሃብቲ ስለ ዝጨበጡ፣ መጀመርያ ስለ ዝማዕበሉ እዮም እምበር ካብ ጸሊም ጸቢቖም ኣይኮነን። ጸሊም እኮ፣ ጸሊም ቅድሚኦም ተዝፈልጥ ምናልባት ጸዓዱ እውን ከምዚ ምተናዓቑ፣ ከምዚ ንዓና ጋውና ገለ ዝብሉ። ኣነ ሕጂ ምስ ኣፍሪቃዊ እየ ኖ። ዋላ የቕያሕ የብልሲ ምስ ኣፍሪቃውያን፣ ኣብ ቀርኒ ኣፍሪቃ ዘለኹ ናይ ኤርትራ ዜግነት ዘውፀኹ ሓደ ወዲ ቀርኒ ኣፍሪቃ ስለ ዝበሃል፣ ሕጂ ንዓና ጸዓዱ ስለ ዘይዓበና፣ በቲ ዘይዓበናዮ ከናእሱና ክእሉ። ሕጂ ንሕና ኸዓ ስለ ብቁጠባ ገለ ስለ ዝበለጹና፣ ስለ ዝመሃዙ፣ ሕጂ እቲ መልክዖም ምስቲ ምህዞ ኮይኑ እምበር፣ ምናልባት እሶም ካባና ከፍኡ ኾኑ ብናይ ገለ። ምናልባት ንሳቶም ስኡናት ተዝኾኑ ገለ ተኾይኑ፣ ምሳቶም ምሽ ሕጂ ህበይ መስል ገለ፣ ንሕና ኸዓ ጻዕዳ ህበይ ዋዓግ መስል ንበልና እዮም። ሕጂ እዚ ናይ ውድድር ጉዳይ እንድዩ። እወ፣ ሕጂ እንታይ ማለት እየ? ሰብሲ ክኸብር ዝኽእልሲ ኣብ ዓዱ እዩ። ጥልያን ኣብ ዓዱ፣ ንሕና በይንና ኣይኮናን። ጥልያን፣ ኢትዮጵያዊ፣ ኤርትራዊ፣ ሶማላዊ፣ ወዲ ሩዋንዳ፣ ወዲ ቡሩንዲ፣ ገለ መለ ኣብ ዓዱ ሲ፣ ኣብ ዓዱ ጽቡቕ እዩ፣ ኣብ ዓዱ ምልኩዕ እዩ፣ ኣብ ዓዱ ክቡር እዩ። ድሕር ካብ ዓድኻ ወጺኻ ነናህካ ስለ ዝወሰድካ፣ ሰብ እኮ ሓዊ ሰብ ዝብሉኻ፣ ሓዊ ሰብ እኮ እዩ። ግን ነናቱ ወሲዱ። ንስኻ ሕጂ ሓዳር ተጌርካ ሓውካ ኣብ ገዛኻ ክድረር ኣይመጽን። ተፈሊኻ ኢኻ፣ ከምዚ ጂኦግራፊ፣ ንእሽተይ ጂኦግራፊ ጌርካ ማለት እዩ። ንደቅኻ ኢኻ ተዕቢ። ህዝቢ ዓለም እኮ ኣሕዋት ኢና። ግን ሕጂ ጂኦግራፊ ጌርና፣ መመሬትና ጌርና፣ ገለ ስድራ ቤታት ስለ ዝኾንና፣ ነናህና ገዛ ኢና ነማዕብል። ኤርትራዊ ብኤርትራውነቱ ይኾርዕ፣ ኢትዮጵያዊ ብኢትዮጵያውነቱ ይኾርዕ፣ ዓረባዊ ብዓረባውነቱ ይኾርዕ፣ ሶማላዊ፣ እንግሊዝ ከምኡ እዩ። ካብ ዓድኻ ወፂኻ ኩርዓት ክስምዓካ ዝኽእል ተኾይኑ፣ ምናልባት ከም ኩርዓት ትወስዶ ወይ ንዓድኻ ትርስዕ ተኾይንካ፣ ኣቦኻን ኣዴኻን ዘይፍሉጣት፣ ኣብቲ ዝነበርካሉ ሃገር ቦታ ዘይብልካ ማለተይሲ፣ ምናልባት ናይ ዘርእኻ እውን ዘይትፈልጥ ክትከውን፣ ከምኡ እንድሕር ኮይንካ ዋላ ሓደ ኩሉ ንዓኻ ሓደ እዩ። ኦፍኮርስ ኣብቲ ከይድካ ግን ስድራ ቤት፣ ፋሚሊ፣ ኣኮ፣ ኣሞ፣ ወዲ ሓወቦ፣ ወዲ ዓድኻ፣ ወዲ ሓወ ገለ እንድሕር ኣለካስ ብሃገርካ ኢኻ ትኾርዕ ማለት እዩ። ጽቡቕ። ወዲ ጀበሊ ሓወይ፣ ከምዚ ዝረኣኻዮ ኣብ ዝሓለፈ ዘካየድኩሞ ቃለ መሕትት ምስ ሪም ዘካየድኩሞ፣ ኣብ ሲኔማ ሰመረ ዘለዉ ኩሎም ኣድነቕትኻ፣ ተኸታተልትኻ ብተደጋጋሚ ዝሓትዋ ሓንቲ ሕቶ ኣላ። እዛ ሕቶ እዚኣ ንወዲ ጀበሊ ብኣካል ክንረኽቦ፣ ቴሌፎኑ፣ ኣድራሽኡ ይሃበና እንዲዮም ዝብሉ፣ ፍቓደኛ እንተኾይንካ። ዋ፣ ሕጂ ዋላ ሓደ፣ ንሕና ደኣ ዋላ ሓደ ናተይ ቴሌፎንሲ 07 61 63 45። ኣነ ደስ ብለኒ። ሰብ ክረኽበካ ደስ ብለካ። ሰብ ንኽፈትወና እንዲና ንዛረብ ዘለና። ሰብ ንኸመስግነና ኮይና ንዛረብ ዘለና። እሺ። ኣራይ፣ ሓንቲ ወይ ቁሩብ ትንክፍ ኣቢልና ዝሓለፍናያ ሕቶ ነይራ። እወ። ኣብ መንጎ መንእሰይን ሽማግለን ዘሎ ፍልልይ። ሓደ ሰብ ስሙዓስ ኢኻ ሸምጊሉ ትብሎ። እወ። ንምሳሌ፣ ሕጂ ሽምግልና ብዙሕ እንድዩ። ሽምግልና ዕብየት ማለት እዩ ብናህና ኣገላልጻ። ምስ ሸምገልካ ትውድእ ኢኻ። እቲ ብርክኻ ይውድእ። ዋላ ዓይኒ ከማን ይጽሞቕ። ማለት ከምቲ ብንእስነትካ ስለ ዘይትኸውን፣ ሕጂ ኣብ ዓለም ዘለወካ ትምኒት ድኹም ይኸውን። ምሳሌ ኮፍ ትፈቱ፣ ጸሓይ ትፈቱ። መንእሰይ ጸሓይሲ እናኸደ እዩ ዝረኽቦ። ብዙሕ ምልክታት ኢኻ ትርኢ። ንሓይ መብዛሕትኡ ግዜ ኸኣ እቲ ንምሳሌ ምስ ሰበይትኻ ርክብ፣ በዓልቲ ቃል ኪዳንካ ማለት እዩ። ርክብ ትደክም። ንሳ ትጽልኣ፣ ንስኻ ትጽልኣካ። ሕጂ እቲ ፍቕሪ ክስታይ ይኸውን። ኩልኻስ በብጸገምካ ስለ ዝኾንካ፣ ሕጂ ምስ ኣረካስ ከምቲ ብንእስነትካ ዝነበርካ ሓልዮት ገለመለ፣ ተኸደኒ እንዶ ተሓጸቢ እንዶ ገለመለ፣ ጨና ተለኸይ ገለመለ፣ እንታይ ኢኺ ተዋርድኒ ዘለኺ ትብል፣ ክሳዕ ወዲ 40 ዓመት፣ ክሳዕ ወዲ 50 ዓመት ተኾንኪ ኢኺ እቲ፣ ዋ፣ ይመጹ እኮ እዮም ዘለዉ፣ ዋይ፣ ሰበይተይ እኮ ኢኺ፣ ክስታይ እስኪ ግበሪ፣ ገለ፣ ኣብኡስ ኣይትብልኻ። ምስ ኣረካስ ከምዚ ኢኻ ትብል። ወላ ንኣፍካ ክትኣሊ ስለ ዘይትኽእል፣ ሽምግልናሲ ምውዳእ ማለት እዩ። እቲ ፕሮሰስ ናይ ህይወት፣ እቲ ቅጥዕታት ዝግባኣካ ቅጥዕታት ስለ ትውድእ፣ ምናልባት ኣብ 90ታት ከማን ምንባር ይስልችወካ። በቃ። እዚኣ እታ ሽምግልናን ምስ ዓለም ጉዳይ ዝተኣሳሰረ እዩ። ኦኬ። ድሕሪ ሸምጊልካ ወዲእኻ ኢኻ። ዳሕራይ 10 ግዜ ሚልዮነር ኩን፣ ወላ ኩን፣ ወላ ገለ ኩን፣ ነታ ተዋሃበካ ህይወት ክመልሰልካ ዝኽእል ሰብ የለን። ሲኔማ ሰመረ። ሓደ ቀነሲ ኣብ ጋዜጣ እንታይ ወፅያ ነይራ መሲልካ? ኣብ ጋዜጣ ኣነ እኳ ኣይረኣኽዋን፣ ሓደ ነግረኒ። ብዙሕ ተኣምር እንድዩ ዘሎ ኣብ ዓለም። ሕጂ ሓደ ሰብኣይ እንታይ ይብሎም? ሰለስተ ቆልዑ ምስ ወለደ፣ ክመውት ምስ ደለየ፣ ምስ ቀረበ፣ እንታይ ይብሎ? እከ መሓመድ ክወርስ እዩ። መሓመድ ክወርስ እዩ። ሳልሳይ መሓመድ ኣይወርስን እዩ። ሰለስቲኦም መሓመድ እዮም ሽሞም። ምስ በሎም፣ ሕጂ ብኦም እመውት። ደቁ ሰለስቲኦም መሓመድ። ሰለስቲኦም መሓመድ እዮም። ሕጂ መን ከም ዝወርስ ጠፊእዎም። ኣቦና ከምዚ ኢሉና ስገልመ። ሕጂ ሰለስቲኦም እቲ ሓደ ጎራሕ ይመስለኒ። እቲ ብዘይ ቃል ኪዳን ተወልደ ይመስለኒ። ሕጂ ምስ ከዱ፣ እናኸዱ ከለዉ ግመል ይርእዩ። ሕጂ እዚ ግመል ሓደ ዓይኑ ዕዉር እዩ። ብምልክት እዮም ዝረኽቦ። ጭርኡ ድማ ቆራጽ እዩ። ብሓደ ወገኑ ከዓ ጨጋዕ እዩ። ሕጂ እዚ ግመል ክበልዕ ከሎ ሓንቲ ዓይኑ ዕዉር ስለ በዚ ጎኒ ጥራይ እዩ ዝበልዕ፣ በዚ ጎኒ ይበልዕን ስለ ዘይሪኦ ኣኽቢሩ ኣይበልዕን እዩ። ክሸይን ከሎ ከዓ ብርኪ ከምዚ ከምዚ ስለ ዘየብሎ ትኽ ኢሉ ስለ ዝወርድ የብሎ፣ የጎድጉዶ። ነቲ መሬት። ነቲ መሬት የጎድጉዶ። ጠጠው ክብል ከሎ ከዓ በዚ ፎኪስ በዚ ድማ ዝያዳ ይኣቱ። ሕጂ እቲ ሓደ እንታይ ይብል? መፂኡ ሓደ እቲ በዓል ግመል፣ እቲ ግመል ይኸይድ ሽዑ። ግመል ርኢኻ ዶ ብሎ። ዓይኑ ዕዉር ድዩ ብሎ። እወ። ልክዕ ጨጋዕ ድዩ? እወ። ጭርኡ ቆራጽ ድዩ? እወ። ኣበይ ኣሎ ደኣ? እንደ ኣይረኣኹዎን ከኣ ብሎ። ዋ። ሕጂ ኸይዱ ናብቲ ምምሕዳር ይጠርዕ። ኣብቲ ናይ ቀደም ዛንታ እዩ። ሕጂ ምስ ጠርዐ ጸዊዖሞም ነዞም ሰለስተ፣ ንስኻትኩምሲ ነቲ ከምዚ ከምዚ ኢልኩሞ፣ ዓይኑ ይርእን እዩ ኢልኩሞ፣ ብኸመይ ፈሊጥኩም ይብሎም እቲ ቤት ፍርዲ። ምኽንያቱ ንሕና ከምኡ ዝበልናዮ ብሓደ ወገን ስለ ዝበልዐ፣ በቲ ሓደ ወገን ስለ ዘይበልዖ ስለ ዝገደፎ፣ እታ ሓንቲ ሓንቲ ዓይኑስ ከም ዘይትርኢ ብኡ ገሚትና። ቆራጽ ከም ምዃኑ ክሳይ ከም ተረነ። በርከ ግመል ክሸይን ከሎ ከምዚ እዩ ዘብሎ። ጭሩ ይድሶ። ፈይፈይ ስለ ዘብሎ ግን ጨቕጨቕ ኣቢልዎ። ስለዚ እዚ ግመል እዚ ሲ ድሕሪ በሊዑ ምስ ከደስ፣ እዚ ግመል እዚ ቆራጽ እዩ ክስታይ ኢልና። ሕጂ ተኣምር ኮይንዎ እቲ ፈራዳይ። እንታይ ዘረቡ እዩ እዚ? እሞ ኣይረኣናን ኢልና፣ ኣይረኣናዮን ከኣ። ዋ ከመይ ዘይረኣኹሞን? ጠፊኡ። ንስኹም ኢኹም በቃ ዘጥፋእኩሞ ወይ ዝቐተልኩሞ ኢሉ ኣምጺእዎም ኣብኡ። ሕጂ ከምዚ ተኣምር ምስ ተዛረቡ፣ እቲ ምስሌኒ ናይቲ ዓዲ ሓላፊ፣ ሓደ ሰብ ኣብ ሳንዱቕ ኣእትዩ፣ ኣብ ሓደ ገዛ ኣእትይዎም፣ ከምዚ እስር ቤት፣ ሓደ ኣብ ሳንዱቕ ኣእትይዎ ኣብኡ። ቀደም ሽዑ ቴክኖሎጂ ይነበረ። ክሰምዕ። ክሰምዕ። ሕጂ ይዛረቡ። ሕጂ ሩዝ ሂብዎም። ሩዝ ምስ ሃቦም ሕጂ ዓቢ ክሳይ ምስ ኮነ እንታይ ይብሎ እቲ ሓደ? ኣንታ ይብሎ፣ እሂ፣ እንታይ እዩ እዚ ሩዝ ሲ? ኣብ ልዕሊ ሬሳ ድዩ? ኣብ ትሕቲኡ ሬሳ ዘሎ ኣብኡ ድዩ ተበቂሉ ይብሎ። እቲ ሓደ ኸዓ እንታይ ይብሎ? ኣታ፣ እሂ፣ ምስ ስጋ በልዑ ኣለዉ። እዛ ጤል እዚኣ ሲ ጸባ ከልቢ በሊዓ እያ ዓብያ መስለኒ። ነቲ ኣንጉዕ የብላን ገለ ብሎ። እዚ ኩሉ ሰምዒቱ ዘሎ እቲ። እቲ ሓደ ኸዓ እንታይ ይብሎ? ኣንታ፣ እዚ ሰብኣይ እዚ፣ እዚ ፈራዳይ ሲ ወዲ ሓራም ይመስለኒ ብዘይ ቃል። ብኡ እዩ ሒዙና ዘሎ። ሮሞ እቲ ዘረባ። ሕጂ ከይዱ ይዛረቦ ነቲ ምስሌኒ ናይ ማለት ቀደም ብመስፍንነት እንዲ ዓለም ዝኸይድ ነይሩ። እወ፣ እንታይ ሰሚዕኻ ብሎ። እቲ ሓደ ከምዚ ኢሉ፣ እንታይ ኢሉ? እዚ ዓጽሚ ሲ ኣንጉዕ የብሉን። እሂ፣ ምናልባት እዛ ጤል እዚኣ ሲ ጸባ ከልቢ ሰትያ እያ ዓብያ። ይገርሞ። ካልኣይ ከ እንታይ ኢሎም? እቲ ሓደ ኸዓ እዚ ሩዝ ሲ ዝያዳ ፈርዩ። ኣብ ትሕቲኡ መቓብር ግዲ ነይሩ ኮይኑ። ሳልሳይ ከኣ፣ እዚ ኣመሓዳሪ ንዓኻ፣ እዚ ኣመሓዳሪ እዚ ወዲ ሓራም ግዲ ኮይኑ ሲ ጉዳይና ክፈትሖ ኣይከኣለን ኢሎም። ሕጂ ኣምጺእዎም። ነቶም ሰብ ሩዝ ከኣ ከምጽኦም እዩ። ንስኻስ ሩዝ ከምዚ ከምዚ ዝበልካ ስለምንታይ ኢኻ? ምኽንያቱ እቲ ሩዝ ሲ ዓብዩ፣ ተሪሩ ገለ መለታት፣ ስለዚ ፈርዩ። ናይ ሬሳ ገለ መለ ሓይሊ ዝወሰደ ኮይኑ ይስምዓኒ ኢልዎ። መጺኡ ነቲ በዓል ሩዝ ተሓጾ፣ ልክዕ ከኣ ከምኡ ኢና። ዋ፣ ኣብ ትሕቲ ሬሳ ገለ መለ ኣብቂለ ይብል። ዋ። እቲ ሓደ ኸ፣ ነቲ ሓደ ኸኣ እንተሓተቶ ኸኣ፣ "እሂ ንስኻ ኸ ከምዚ ዝበልካ ስለምንታይ ኢኻ?" ናይታ ጤል። እወ፣ ናይታ ጤል። ምኽንያቱ እቲ ዓጽሚ ናታ ሲ ኣንጉዕ የብሉን። ኣንጉዕ የብሉን። ዓጽሚ ከልቢ ነዚ ኸ ንዓይ ወዲ ሓራም ዝበልካ ንኸመይ በለ ኢሉ። ሕጂ ናብ ኣዲኡ ከይዱ እቲ መስፍን። ኣደይ፣ እሂ፣ ኣነ ብሓራም ዲኺ ወሊድኪ? እወ፣ ዝወደይ ተጋግየ ቀደም ጤል እናሓለኹ ኣቦኻ ምስ ገሸ ዓሚጾምኒ ብሓራም እየ ዝጋ። እንታይ ኢልዎም ሽዑ ኣብ ቤት ፍርዲ ክፈርድ ከሎ? ነቲ ንዓይ ወዲ ሓራም ከም ምዃነይ ዝፈለጠኒ ንሱ ይወርስን ኢልዎ። ሕራይ ወዲ ጀበል ሓው። ኦኬ። ዝኾነ ሰብ ተስፋ ክቆርጽ ከሎ፣ ሽግራት ክደራረቡ ከሎ፣ ኣብ ዝተፈላለየ ጸገማት ክኣቱ ከሎ፣ ቀዳማይ ኣብ ርእሱ ዝመጽእ ሕማቕ ነገራት ኣሎ። ሕጂ ከምቲ ኣቐዲምና ኣስፊሕና ኸኣ ክንዕልሎ ዝጸናሕና፣ ኣብ ታሪኽ ህይወትካ ዋላ እንድሕር ርኢና፣ ብሽግር እንዳዓበኻ፣ ጸገማት እንዳበዳህካ፣ ኣብ ዝብጻሕ ዝበጻሕካ ሰብ ኢኻ። ኣብ ሕብረተሰብና ከምኡ ልሙድ እኳ እንተዘይኮነ፣ ኣብ ደገ ዝርከቡ መንእሰያት ሃገርና ግን ናይዚ ሽግር እዚ ተቓላዕቲ እንዳኾኑ ዝመጹሉ እዋን ኣሎ። እዚ ማለት፣ ብሓጺር ስጉምቲ ኣብ ምውሳድ ብዘለዎም ሽግር ክንዲ ዝፈትሑ ናብ ነብሰ ቅትለት ገጾም ዝኸዱ መንእሰያት ይረኣዩ ኣለዉ። ነብሰ ቅትለት ምፍጻም ፍታሕ ኢልካ ዶ ትሓስቦ ወዲ ጀበሊ? እንታይ ከ ምኽሪ ምሃብካዮ? ማለተይሲ፣